ሰላምታና ምሳኹም ይኹን ፍትዋት ተኸታተልቲ ዕላል ካራክተርስ ኣብ ብርሃን ሪከርድስ ዝቐርብ መደብ እዩ። ብመጀመርያ ነቱና ሃነፅቲ ርእይቶ እንዳመስገንና ቻናልና ብርሃን ሪከርድስ ማለት ናይ ዩቲዩብ ቻናል ሰብስክራይብ ንክትገብሩ ብትሕትና ንዕድም። ብርሃን ሪከርድስ ሰብስክራይብ ግበሩ። እሺ፣ ናብ ጋሻና እንትንሰግር ናይ ሎሚ ዕድምቲ ካራክተር ኮይና ቀሪባ ዘላ ድምፃዊት ራሄል ሃይለ። እሺ ክብርቲ ካራክተር፣ ዕድሜና ኣኽቢርኪ ስለ ዝመጻኺ ነመስግን። ናብ ሕቶታተይ ክሰግር፣ ፈለማ ክልቲኦም ኣሕዋት ህዝቢ እንትዕረቑ ከመይ ርኢኽዮ? ግርም ረኻቢ፣ ካሊእ ኸ? ጥዑም ዘረባ ነፊሱ ብሩባ ሩባ የራኽበና ይመርሓባ። ብኸመይ መንገዲ ኸ ነዚ ህዝቢ ትገልጽዮ? ኣንቱም ሰብ ጀጋኑ፣ ሰብ ታሪኽ፣ ሰብ ጥንቲ፣ ደቂ ማርያም ኣኽሱም፣ ማርያም ኣስመረይቲ። ክትውስኺ ትኽእሊ ኢኺ ክብርቲ ካራክተር። ማዕዶ ማዕዶ ዲና ወደቦን ዓደቦ፣ ደቂ ሓደ ሩባ ሰብ ፍቕርን መውስቦ። በበይ በበይ ኢና ኸ ንራኸብ? ብመረብ ብዘላንበሳ ኣስመራ መቐለ። ከመይ ዲና ኸ ንሕና? ዲና ንሕና ሓንቲ ቋንቋና፣ ሓንቲ ባህልና፣ ሓንቲ ድሌትና። ቅድሚ ሕዚ ማለተይ ቅድሚ ዕርቂ ትምኒትኪ እንታይ ነይሩ? ሳዝነያ ቀደመይ ዓይኒ ዓይኒ ጋና። እሺ ክብርቲ ካራክተር፣ ናብ ግላዊ ህይወት ክንኣቲ ኣብ ዓለም ትጸልእዮ ነገር እንታይ እዩ? ሰብ ፈለለ። ካሊእ ተሃሊኪ ክትውስኺ ትኽእሊ ኢኺ ክብርቲ ካራክተር። ጭንቕ። ድሕሪ ምፍልላይ ኣፍቃሪኺ ዛንትኡ ሰሚዕኺ ትፈልጢ ዶ? ኣይጸዓመካን ሰሚዐ። ክጥዕሞ ዘይከኣለ ምኽንያት ኢልኪ ትጥርጥርዮ ነገር እንታይ እዩ? መስቃይ ድዩ? ካሊእ ኸ ክብርቲ ካራክተር ብዘይካ ማስቃ? ገበን ፍዳ ፍቕሪ ከቢድ እዩ። ሰበይ ከኣሎ ይኸውን። ነፍቃሪኺ ተሕልፍዮ መልእኽቲ ተሃሊኪ በዚ ኣጋጣሚ ዕድል ክበኪ። በጃኻ ቅንዕ። ድሕሪ እቲ ዘባእሰኩም ምኽንያት እንታይ ድዩ ኢሉ ተዛሪብኪ? ትንበር ንበዳሊ እንታይ ከይከውን ኢልካኒ። ክብርቲ ካራክተር፣ ንስኺ ኸ እንታይ ኢልኪ መሊስክሉ? ኢለ ትምበር ኣነ እሞ እንታይ ገበርኩ? ምስ ተፈላለኹም ከ ክብርቲ ካራክተር እንታይ ኢልኪ ተመኒኽሉ? ሰናይ ተመንየልካኒ ዘይበዳ። ቀጻሊ ህይወትኪ ኸ ከመይ ጌርኪ ክትሓልፍያ ትሓስቢ ኣለኺ ክብርቲ ካራክተር? ታሕሽ ትብለኒ ዓንዲ ገረኒ። ኣነማ ክብርቲ ካራክተር ተዓረቒ ይብለኪ። ኦ፣ ክብርቲ ካራክተር፣ ሰዓትና ናይ ኣየር ሰዓት ኣኺላ ኣላ መስለኒ። እሺ ክብርቲ ካራክተር ድምፃዊት ራሄል ሃይለ፣ ንዝነበረና ጻንሒት የመስግን። ኣብ ካሊእ እዋን ብኻሊእ መደብ ክሳብ ንራኸብ ደሓን ኩኒ። ፍትዋት ተኸታተልቲ ዕላልና እዚ መደብ ዘለኩም ርእይቶ ሃቡና፣ ሰብስክራይብ፣ ሼር ግበሩ። ብኻሊእ እዋን ምስ ካሊእ ስነ ጥበበኛታት ክንራኸብ ኢና። ክሳብ ሽዑ ሰሰናዩን ጠጥዕሙን ይምነ። ደሓን ኩኑ።